سلام زخبركم تخاتلتنا نلومي عسرت هبطما دمصاويان دق انستيو حيزنا لكم قريبنا لنا نزي تحستو انت فتيهمو لايك كمزا عينت حدثتي مدبات بقدامنت متانك بصحاكم سبسكرايب إز مدب ناب كالوت متانك بصح شير بمقبار تحبابرونا بزعبا هبطما السبات أبسالونكا كوفيلكا تحسب كلخا كلها بزا عالم زلو هبطام سب أبافو برور مانكا حيزوز تولي خويني يسمعكا يكون امبر قال السبات اللو هبطهم بتوهبون صعرن زو حسو زي لك عبدن سعيبن إنعزبن عسرت دمصاوين دك نستيو زتخصت تريايو بزعرن تبلحتنتن نقول له حسب كاي نجار كم زبتصح نايك قرب أمنت كويننا نادلوا إذا ناي موسيقى كواهبتي دحر بايتاني حدثب بزي كام جلسينا هيوتو كالك كم زي كونه نسب علم الرجاجي زناليين نقول له أبكرمين ترخبوا عدلات بمتكام نهيوت مسالات حاد بحاد بمدياب نابناي كزار سن تاريخ صحيفانين بزو حسبات نناتهم من قدتات أبقع زهابتي كوان تلوم إذن سعيبا بترتع النريان دك نستيقن بدمسان وي بسنة بضاو ترحتني نابناي هابتي كورشا كاورا غيلا عصريتي جينيفر لوبيز كيت حللت بمسعريا نزحيزات زلا درجة كتبت صحكي إلى زلا أبتتنا فول زلا عودي سنة الباب لعلنا يمول دار منفس لزحتت كل جزء بلست كوينا نختركب إياه تسرح بس هلا زي حل الزعرة أبزي جزازي أب عمد أستاد 4 مليون دولار أتاوي كتركب تخيل الله إذا أتاوي زي نجينيفر لوبيز حانت كابتن بوجت أو عقمن أب علم أبزلع على درجة هابتي كبزحة كابزخ على دك نسيان نختكون أخيلو الله إذا مبزحت أوان بجيلو زبل قد سلسم اتسوع دمصاويت تواصايت ساعات من مخانا زنقر الله بسنة باويت أبرونيكس زدبها لبوتايا تقوليدا بزيكاتي كاب سنة باب ترخبو العلاتاوي عود تبع التوانين أو فاريتن ونيا كاب سنة باب تراي كاب ترخبو أتاوين لعلي كاب جيني فروم ذا بلوك زبل براند نايك داونتي ناوت ميكاب جانان ترخبو أتاويتات بزتحات سفك كم زايد نايكو تباكيلاتات يقلزو إذا ترايقن أغالا يكونن اتتوعم دمساون بزوح نايم وعواع وعلات نغتقاتو حيال لقافي قبر اللايو مچم إذا خب دمصاويت إزمت الزمن هيوتا نابتي زعبيت اللبوتا وي برونيكس تمليسا تنبر تخوني على زحسب سب أيهولن يخون مغنياتو زي كمتن بزوحات أبزي زرزر زلو هابتم عدك نستيو جيلو كابتم أب هيوتا بفوراوي زمدنا زغربتهم دك تبعتيو ولا حنت سانتيم تعادي يتفلتنيا بتوسخي ناي قدم أفكاريان كومون ناي حجمت أمنتا زلو تواساي بين أفليك أمناي بانك حسابو 250 مليون دولار ترايزونن بس زمدنا جيلو فقري دوب كم زيقول لي مسكيرا مهنياتو داقماين بين أفليك ناب غزاك تعدمون كلا أب عبي فانا نساوي تقامات تشميم يونيرو بزعبا آتاويتاتن وزايتاتن كنزارب تخوينا جيلو حند كابتن لقاسات مليونيراتيا إذا ناي بوب ستار زستفل عليه تكالات قبرسناي تحجز مسحافتا بمخان حانت ناي قبرسناي محبرا قيمن اونين كاسا قصايين إذا ملكاتي كوخب دمتاويت هابتام كم مخانا متن أب كداونتن من ملاخع نقراتن بزوح نقد زبيات تطفئ بزيكا أبسنة دبب أبريل ستيتون توفريا جيلو أبزحل في 10 عامتات اتزا حاسر من برقزاز عدقتو 15 مليون دولار يزواقو بتوم قالوا زا عدقتو واقوهم لعل 10 مليون دولار يبتصح بزيكا زي استفل عليو بخبر واقاز قمتو براند مكاينون توننيا جيلو مزلوا زنان هابتن فولينا مستمقار مزنق عن لمدين كلوا أقدم كاتقمتو نقاريو تاشعيتي باربارا سترايساند أب عالم بزيكا باربارا كم زيزا مسألة زي تعدنا هابتي تكبو سب كلو أيكلنيو مغنياتو بسنكي أمزنق عزلو على التفتاونت كابتن زل علي قد حتى ألبن مشت عادي كان ستيوسنت واوين كتكون بقيعايا إذا بلوسنة هزمسكرة دمزاويت أب حورات منكستات أمريكا تراي أستاسر عن حدنت 5 مليون بدرجة عالم دما أستات 204 مليون قد حال بمكتشيت كيلايا إذن مشت تعوتات دما نتي 400 مليون دولار زقمت متن هابتي نغتركب أخيلوا زي كازي إذا هابتي أبسوس عامتات زوطرنا سنة ببعزاون زوهالو لبتيو إذا دما نحنتي تراوي منم زي نبرا والا نستيتي حما درجة يكونن انتخونا جن إذا ترا غورزو أو وشتا نايدك حدرتنا زيت عم دمسيات ونن سلازي ادخلوا زخعبة التوهابتي بسنكتي زدن نغ موزيكاوي كالاتايو باربرا بزيكوون بلحو فاريتيا أب ستوك ماركت صبو ناي نقدي تمكرو اللوا كابنات هاوانين حليفون ناي قربا عروختا رأس مال أب موفارون تتحقق زيا نحنتي أمناي مزنقع مدبات التنطف والا نستيتي بزعيو مساتي كخاون أي تسبيني خا بزيكازي باربرا صبو نقراتا مستمقارن معداقن بنتفتيات وافر كسمع كاللخا بزوح كقر مكاي ولون باربرا بقوتر بركت زبلسنة بباون تنتاون كرستات توننيا انتقونا قن اتي تتأمامن اللو ناي ممرات بقعتا نتي 30 مليون دولار سواقو من بريقزا كم تحرق يروايو
እዩ እዚ ግን እቲ ዝኸበረ ዕድጊ ንብረት ናይዚ ሃብታም ሰበይቲ ይኮነን እንታይ ደኣ እቲ ናይ ኢንቨስትመንት ብልሓ ነቲ ኣብ ካሊፎርኒያ ዝዓበየ መንበሪ ገዛ ዝኾነ ህንፃ ብ$100 ሚልዮን ብምግዛእ እዩ እንተኾነ ግን እዛ ብዘለዋ መጠን ሃብቲ ኣብ ቅድሚት እትስራሕ ስነ ጥበባዊት ካብዚ ንላዕሊ ዋጋ ዘውፅኡ ህንፃታት እንተዓደገት እውን ንሰማዒ ብዙሕ ዘገርም ኣይኮነን ባርባራ ከም በዓልቲ ገንዘብ መጠን ሾፒን ወይ ዕዳጋ ምውራድ ኣዝያ ትፈቱ ነቲ ዘይዓርፍ ሸውሃታ ንምዕጋብ ድማ ኣብ መንበሪ ገዛ ዓብዪ ሞል ክትሃንጽ ተገዲዳ እያ ሕስብ እሞ ብልዎ ኣብ መንበሪ ገዛኻ ኩሉ ነገር ዘማልአ ናይ ዕዳጋ ማእከል ክትሃንጽ ክሳብ ክንደይ ጸጋ ከም ዘድልየካ ንሳ ግን ብሓንሳብ ጥራይ ዘይኮነ ብተግባር እውን ክውን ከም ዝኸውን ገይራቶ እያ ነቲ ቦታ ድማ ብኽቡር ስነ ጥበብ ፍርያት እያ መሊኣቶ ምኽንያቱ ኩሉ ግዜ ኣንጸባሪኻ ክትረአ ትደሊ ስለ ዝነበረት እዚ ድማ ባህሪ ናይ ኩለን ሾፒንግ ዝፈትዋ ደቂ ኣንስትዮ እዩ ባርባራ ንከልባ ኣመና እያ ትፈትዎ መዓልቱ ኣኺላ ካብዚ ዓለም ብሰላም ዝተሰናበተ ካብ ምሕር ፍቕሪ ከልባ ዝተለዓለ ክልተ ግዜ ንኽቕዳሕ ወይ ኩሎን ንኽኸውን ኣዚዛ ነይራ እዚስ ምስ ጽላለ ድዩ ምስ ጥዕና ክሕሰብ እቲ ውሳኔ ናባኻትኩም ንገድፎ ቁፅሪ 8 ሻንያ ትወይን ኣዝዩ መሳጢ ታሪኽ እዩ ዘለዋ ዛንታኣ ብሉፅ ናይ ሆሊውድ ፊልም ወይ ናይ ኔትፍሊክስ ዶኩመንተሪ ንወፆ ነይሩ እዛ ካናዳዊት ድምፃዊት ኣብ ስነ ጥበብ ዝረኸበቶ ህቡብነት ኣስታት $400 ሚልዮን ሃብቲ ኣኻዕቢታ ትርከብ እዚ ግን ካብ ደኻታት ስድራ ቤትን ካብ ዘይርጉእ ህይወት ዘለዎ ከባብን ተበጊሳ ስለ ዘውሓሰቶ ኣገናዕ ክትበሃል ይግባእ እዩ ኣብ ግዜ ንእስነታ ብሰንኪ ዝነበረ እንድኽነት ምስ ኣዲኣ ክሳብ ኣብ ማዕቆብ ደኻታት ክዕቆባ ተገዲደን ነይረን እየን እዚ ሕማቕ ናይ ንእስነት ግዜ ግን ስዒቡ ንዝመጽ ዓወታት ክጸልዎ ኣይከኣለን ምኽንያቱ ንሳ ናይ በዓላ መገዲ ዓወት ብምቕያስ ነቲ ዘሕለፈቶ ሕሱም መነባብሮ ኣብ ክንዲ ከም ምንጪ ጭንቀትን ዘይርግእነትን ከም መነቓቕሒ ናብ መንገዲ ዓወት እያ ተጠቒማትሉ ስለዚ ድማ ኩሉ ግዜ ካብ ገጻ ፍሽኽታን ተስፋን ዘይፍለጥ ናይ ስነ ጥበብ ጉዕዛ ካብቲ ጅምሮ ሳልሰይቲ ኣልበም ከተሕትም ምስ በቕዐት ኣስታት $400 ሚልዮን ቀዳሓት ክትሸይጥ ከኣለት ብዘካየደቶ ጻዕርን ተበላሕትነትን ኣብ መላእ ካናዳ እታ ካልኣይቲ ዝሃብተመት ድምፃዊት ክትከውን በቂዓ ወላ እኳ ትወይን ንወልቃዊ ህይወታ ምዝተኻእለ መጠን ብምስጢር ክትሕዞ ትፍትን እንተኾነት ገለ ካብ ዝርዝራት ናይ መነባብሮኣ ግን ሶሊኽ ምውፅኡ ኣይተረፎን ስለዚ ድማ ኣብ ኦንታሪዮ ሓደ ግሩም ህንፃ ከም ትውንን ተረጋጊጹሎ እዚ ህንፃ እዚ መንበሪ ገዛኣ ክኸውን ከም ዝኽእል ብብዙሓት ይግመት እዩ እዚ ህንፃ ካብ ተራ መንበሪ ኢልካ ክትሓልፎ ቤተ መንግስቲ ወይ ካስል ምባሉ ይቐልል ኣዝዩ ምዕሩግን ኩሉ ነገራት ዘማልአን ምዃኑ ይንገረሉ ብዘይካዚ እዛ ድምፃዊት ኣብ ባሃማስ ናብ ባሕሪ ዝጥምት ውቁብ መንበሪ ገዛ እውን ትውንን እያ እዚ ገዛ ኣብዚ ቀረባ እውን ብ$11 ሚልዮን ከም ዝተሸጠ ናይ ቀረባ ፍለታ ይገልጹ ንኽገርመኩም ግን እዚ ህንፃ ብሻነን ጥራይ ይውነን ብምንባሩ ልዑል ተጠላብነት ስለ ዘለዎ ዳግማይ ንዕዳጋ ወሪዱ ሃብታማት ዓደግቲ ይጫረትሉ ኣለዉ እዋን ድማ ዋጉ $13 ሚልዮን ይግመት ብዘይካዚ ግን ሻነን ኣብ ኒውዚላንድ ኣስታት $21.5 ሚልዮን ከውፅእ ዝኽእል መንበሪ ገዛ ትውንን እያ እዚ ኩሉ ግን ብምንታይ ኣጥርያቶ ኢልና ክንሓስብ ኣይግባአናን እዩ ምኽንያቱ ኣዝያ ጻዕራምን በላሕን ስለ ዝኾነት ንዓኣ እዚ ከማን ክውሕዳ ቁፅሪ 7 ቪክቶሪያ ቤክሃም ናይ ቅድም ኣባል ስፓይስ ገርልስ ጉሩብ ዝኾነት ቪክቶሪያ ሓንቲ ካብተን ብጻዕርን ዝሃብተማ ድምፃውያን ደቂ ኣንስትዮ እያ ቪክቶሪያ ብጠቕላላ ኣስታት $450 ሚልዮን ራእሲ ማል ከም ዘለዋ ይንገር ህቡብነት ናይዛ ስነ ጥበባዊት ካብታ ብሓንሳብ ምስ ብጾታ ዝቖመታ ብስፓይስ ገርልስ እትፍለጥ ናይ ሙዚቃ ጉጅለ እዩ ዝብገስ ወላ እኳ ኣብ ውሑድ ዓመታት እዘን ጉጅለ እንተተበተና ወላ በበይነን ኣብቲ ዓውዲ እናነጠፋውን ህቡብነተን ክንክይ ኣይተረኣየን ብፍላይ ድማ ናይ ቪክቶሪያ ህቡብነታ ልክዕ ከምዚ ሃብታም ክትከውን ዝተሓርየት እዩ ዝመስል ኣመና ህብብቲ ኮነት ብፍላይ ድማ ምስቲ ህቡብ ተፃዋታይ ኩዕሶ እግሪ ዓዲ እንግሊዝ ዝኾነ ዴቪድ ቤካም ዝተመርዓወት ስማ ኣብ ማዕከናት ዜና ከይተላዕለ ስለዘይውዕል ኣብ ልዕሊ ዝና ሃብቲ ወስኸትሉ ተቕሊላ ናብ ኣሜሪካ ብምጓዓዝ ድማ ጦሎተኛ ስነ ጥበባዊት ምዃና ኣበየት ካብቲ ዝኣተወቶ ሓዳር ብዙሓት ቆልዑት እኳ እንተወለደት ጎኒ ድማ ዕውት ናይ ክዳውንቲ ብራንድ ክትመስረት ኣይተዘገመትን እዚ ትካል ብስማ ዝፅዋዕ ኮይኑ ብተወሳኺ ድማ ምስ ናይ መዋዓውዒ ትካላት ውዕላት ብምእታው ብርክት ዝበለ ገንዘብ ከተኻዕብት ክኢላ እያ በዚ ኩሉ ንጥፈታት ተሓጊዛ ድማ ነቲ ህቡብ በዓል ቤታ ኣብ ዝትረፍ ክትብሎ ከኣለት ብልክዕ ክንዛረብ ተኾይና ን4 ቆልዑ ምዕባይን ሸጥ ዝበለ ሰብነት ወኒንካ ልክዕ ከም ሞዴል ክትረአን እቲ ዝኸበደ ዕዮ እዩ ብድሕሪዚ 4 ናይ ጥንሲ ግዜያት ምሕላፋ ቤካም ሰበይቱ ኩዕሶ ዘይምፍታና ኣዝዩ ዕድለኛ እዩ ምኽንያቱ ቪክቶሪያ ኣብ ዝወፈረታ ዓውዲ ዕውት ስለ ዝኾነት ነዛ ዝመልክዕ ዓውዲ እውን ምሕደገቶ ነይራ እናበሉ ዝሕጅጁ ይተሳእኑን ልክዕ ከምቶም ካልኦት ሃብታማትን ህቡባትን ሰብራ ሰማል ቪክቶሪያ በዓል ቤታን ኣብ ሪል ስቴት ብኸቢድ እዮም ዘውፍሩ ዝተፈላለዩ ልዑል መጠን ገንዘብ ዝሓቱ ህንፃታት ድማ ይውንኑ
ገለ ካብቶም ኣገጽቲ መንበሪ ገዛውቲ ኣብ ዓዲ እንግሊዝን ፈረንሳን ይርከቡ። ብርግጽ ሓደ ካብቶም ምዕሩጋት ንሳቶም ዝውንንዎም ገዛውቲ ብዘይካዚ ቪክቶርያ ኣዝየን ፍሉያትን ክቡራትን መካይን ክዝውር ብብዝሒ ትረአያ። ነዛ ስድራ ኣብ ዝቐረባ እዋን ዝለዓለ ወጻኢ ዝሓተተ ኣጋጣሚ መርዓ ብኽርወዶም ብሮክሊን እዩ። ኣብዚ ኣጋጣሚ ዳርጋ ፍርቅቶም ኣብ ኣሜሪካ ዝርከቡ ኣብ ምዝንጋዕ ዝነጥፉ ሰባት ተዓዲሞም ነይሮም ክበሃል ይከኣል። እቲ ድግስ ካብ 3 ክሳብ 4 ሚልዮን ዶላር ወጻኢታት ሓቲቱ ከም ዝነበረ ናይ ሽዑ ጸብጻባት የነጽሩ። ካብ ስድራ ቤት ቤካም ነቶም ሓደሽቲ ሓዳር ውፃእ ከም መልክዕ ህያብ ዝተዋህበት መኪና ቪንቴጅ ጃጓር ዝዓይነታ ኮይና ዋጋኣ ክሳብ 500,000 ዶላር ይበጽሕ። እዛ ናይ 1954 ሞዴል ምዃና ዝነገረላ መኪና ሙሉእ ብሙሉእ ተሓዲሳ ብኤሌክትሪክ ከም ትሰርሕ ኮይና እያ ተዳልያ። ሰይትወዶም ኒኮል እውን ጓል ሃብታማት ስድራ ስለ ዝኾነት ነቲ ህያብ ንምድላው ስድራ ቤት ቤካም እንድሓምኦም ንምምሳጥ እውን ኣብ ግምት ዘእተው እዮም ዝመስሉ ነይሮም። እቲ ጽቡቕ ነገር ግን እቶም መጻምድቲ ነንሕድሕዶም ኣብ መወፈሪ ስለ ዝነበሩ እቲ ዝፈሰስ ዝነበረ ገንዘብ ኣይንታዮምን እዩ ነይሩ። ሻዱሸይቲ ግሎርያ ስቴፋን እዛ ስነ ጥበባዊት ናይ ኩሉ ግዜ ህብብቲ ኩባዊት ድምፃዊት እያ። ኣብ 80ታትን 90ታትን ስቴፋን ኩሉ ብዓለም ደረጃ ኣሎ ዝበሃል ናይ ሳዕሰዒት ሙዚቃን ምርኢታት ተኻፊላቶ እያ ክበሃል ይከኣል። ኣብዚ ሕጂ እዋን እውን እንተኾነ ካብቶም 100 ዝለዓሉ ብዙሕ ኣልበማት ዝሸጡ ድምፃውያን እያ። ክሳብ ሕጂ ድማ ልዕሊ 130 ሚልዮን ቀዳሓት ብምሻጥ ዓለማዊ ተፈላጥነት ከተጥርቅ ኢላላ። ናይ ግሎርያ ስቴፋን ናይ ሙዚቃ ስራሕታ ኣብ 40 ዓመታት ዝተዘርግሐ እዩ። ካብዚ 24 ኣልበም ንህዝቢ ዘርጊሓ ልዕሊ 40 ካብ ደርፍታት ድማ ኣብ ናይ ናምበር 1 ሂት ከኣትዉ በቂዖም ነይሮም። ብዘይካዚ በቶም ተፈተውቲ ስራሕታ ኣዝዩ ብርክት ዝበለ ሽልማታት ክትዓትር በቂዓ እያ። ግሎርያ ከም ሓሻሺትን ኣባኻኒትን ገንዘብ ኣይትፍለጥን እያ። በንጻሩ ምስ በዓል ቤታ ኢሚልዮ ሰላምን ዋዕዋዕን ዘይብሉ ናብራ እያ ትሓሪ። ስድራ ቤት ስቴፋን ዝውንንዎ ኣብ ፍሎሪዳ ዝርከብ ሰፊሕ መንበሪ ገዛ ብኣስታት 13.7 ሚልዮን ዶላር ከም ዝሸጥዎ ይንገረሎም። እዚ መንበሪ ገዛ ኣብ 2000 ብ1 ሚልዮን ዶላር ከም ዝገዝእዎ ይውረየሎም። ኣብዚ ንህልካ መኽሰብ ኣብዚ ንህልካ ለውጥ ማለት ብዘይካዚ እዛ ስድራ ኣፍቃሪት ኣሜሪካን ፉትቦል እያ። ስለዚ እዮም ድማ እዞም መጻምድቲ ንገለ ካብ ብርክታት ናይታ ውሪቲ ኣሜሪካዊት ጋንታ ሚያሚ ዶልፊን ንኸገዝኡ ዝተተባብዑ። እዛ ጋንታ ብዘይክኦም ማርክ አንቶኒ፣ ሰሪናን ቬኑስን ዊልያምስ ከምኡውን ፈርኪ ዝተባሃለ ስነ ጥበባዊ ኣብዛ ጋንታ ብርክታት ኣለዎም። ሓሙሸይቲ ቢዮንሴ ወላ እኳ ቢዮንሴ ካብ ዓለም ዝሃብተመት ጓል ኣንስተይቲ ድምፃዊት ንምዃን ኣዝዩ ብዙሕ ዝተርፋ እንትኾነ እቶም ትዕድጎም ነገራት ግን ኣዝዮም ዘጌጹን ሓሻሺት ምዃናን እዮም ዘመላኽቱ። ኣነባብራኣ ንዝኾነ ሓድሽ ሃብታም ወይ ሓሻሽ ሃብታም ዓረብ ዘወናውን እዩ። ናይዛ ንግስቲ ስነ ጥበባዊት መጠን ሃብቲ ኣስታት 500 ሚልዮን ዶላር ኣቢሉ ይግመት። ነቲ ኣብ ልዕሊ ዝና ሃብቲ ዝደረበላ በዓል ቤታ ጄዚ እናመስገነት ገና እውን ናብ ደረጃ ቢልዮነራት ክትሓኩር ዝእግማ ነገር ዘሎ ኣይመስልን። ቢዮንሴ ምስተን ደስቲኒ ቻይልድ ዝበሃላ ጉጅለ ሙዚቃ እያ ስማ ትዕቢ ኽኢላ። ብቕልጡፍ ግን ነተን ጉጅለ ብውልቂ ብምንጣፍ ብዝተዓጸፈ ክትበጽን ከኣለት። እዛ ስነ ጥበባዊት ጥዑም ድምፂ ጥራይ ስለ ትውንን ኣይኮነትን ህውነታን ጸጋታታን ክበዝሕ ዝኸኣለ። እንታይ ደኣ ቢዮንሴ ገጣሚት፣ ሳዕሳዒት፣ ተዋሳኢትን ሓያል ነጋሪትን እውን እያ። ቢዮንሴ ምስ ኔትፍሊክስ ኣብ ዝኣተወቶ ናይ ዶኩሜንተሪ ውዕል ጥራይ 60 ሚልዮን ዶላር ተኸፊላ። ብዘይካዚ ናይ ባዕላ ብራንድ ጫማ እውን ኣብ ዕዳጋ ተቐርብ እያ። ብኡ ቢላ እውን ብርክት ዝበለ ገንዘብ ናብ ካዝና ከተእቱ በቂዓ እያ። ምስ ዝኹሉ ጸጋታት ተራ ሰባት ዝሓልምዎም ወይ ከም ዘሎ ዘይፈልጡ ንሳ ግን ከም ድላያ ትረኽቦ ገለ ፍልይ ዝበለ ነገራት እንተወነነት ዘኽፍኣላ ኣይኮነን። ኣብ መንጎ እዚኦም ኣዝዮም ክቡራት ኣልባሳት፣ ቦርሳታት፣ ጫማታትን ስልማታትን ይርከብዎም። 311,000 ዶላር ዝዋግኡ ሃውስ ቦርጅ ዝተባሃለ ብራንድ ጫማ ምስ 1310 ኣልማዝ ዝተኻተተሉ ሳእኒት ወድያ እንተበልናኩም መቸም ኣይትገረሙ እንትኾኑ። እስከ ንነብስና ንሕተታ እቲ ዝኸበረ ዝገዛናዮ ጫማ ዋጋ ክንደይ ይኸውን? ብዘይካዚ ቢዮንሰን ጄይዚን ንሰለስተ ደቆም 2.5 ሚልዮን ዶላር ዝዋግኡ ናይ እዝኒ መጋያፂ ምስ ገዝኡለን ወይ ጉድ ዘይበለ ሰብ ኣይነበረን። እዛ ስድራ ብዘይካዚ ኣብ ደሴታት ባሃማስ ውልቃዊ መንበሪ ገዛ ይውንኑ እዮም። እዝን ካልእን ተወሲኽዎ ህይወት እዞም ስድራ ናብ ሕንቃቐ ዝኸደ መነባብሮ ከም ዝመርሑ እዩ ዝንገረሎም። ራብዒቲ ዶሊ ፓርተን በቲ እትውንኖ ኣስታት 600 ሚልዮን ራእሰ ማል እዛ ኣሜሪካዊት ደራፊት፣ ተዋሳኢት፣
ገጣሚት ኣፍራይትን ነጋሪትን ካብተን ኣብ ናይ ምዝንጋዕ ዓውዲ ዝነጥፋ ደቂ ኣንስትዮ እታ ዝሃብተመት እያ። ዶሊ ብቁፅሪ ኣዝዩ ብርክት ዝበለ ሽልማታት ክትዓትር በቂዓ እያ። በቶም ዘበረከተቶም ዕዮታት ድማ ኣብ ልቢ ተዓዘብቲ ክሰፍር ክኢላ እያ። እዛ ንሱሳ ዓመታት ብዘይ ምስልካይ ዝነጠፈት ስነ ጥበባዊት ኣብ ዓውዲ ዘመናዊ ሙዚቃ ገዚፍ ኣሰር ክተትርፍ በቂዓ እያ። ወላ እኳ ዶሊ ምዕሩጋትን ብልዑል ዋጋ ዝትመኑ ነገራትን ንኽትዕድግ ዘኽእላ ሃብቲ እንተሃለዋ ንሳ ግን ኣብታ ናይ ሱሳታት ስታይል ዝተሃንፀት ቤት እያ መንበር ትፈቱ። እዚ ቤት ከም መንበሪ ክትጥቀመሉ ካብ ትጅምር ሓያለ ዓመታት ኣቑፂራላ። ወላ እውን ከምኡ እንተኾነ እዚ መንበሪ ገዛ እውን ኣስታት $1,000,000 ከም ዝግመት ይፍለጥ። ብዛዕባ ኣብ ሪስቴት ዘለዋ ውፍርታት ብዙሕ ዝፍለጥ ሓቅታት እኳ እንተዘይሃለወ ኣብዚ ቀረባ እዋን ግን ካብ ናይ ዌይትኒ ሃዩስተን ናይ ኣልበም ብፅሒታ ዝረኸበቶ $10,000,000 ኣብ ናይ ጸለምቲ ማሕበረሰብ ኣሜሪካ ኣብ ናሽቪል ኣውፊራቶላ። ዝዓበየ ተገዳስነት እዛ ህብብቲ ድምፃዊት ምእካብን ምዝዋርን ጥንታውያን ወይ ክላሲክ መካይን እዩ። ብፍላይ ድማ ካዲላክስ ዓይነተን መካይን ሞዴል 1997 ዝኾነት ካዲላክ መኪና እታ ኣዝያ ትፈትዋ እያ። ዶሊ ነዛ መኪና ኣብ ቤተ መዘክር ሆሊውድ ቅድሚ ምርካባ ንልዕሊ 10 ዓመታት ዘዊራታ። ብድሕሪ እዚ እውን ዶሊ ሓዳስ ሞዴል ካዲላክ ገዚኣ ንዓኣ ትጥቀማላ። ዶሊ ብዘይካ ካዲላክ ሾቭሮሌት ካማሮ ዝዓይነታ መኪና እውን ትውንን እያ። ነዛ መኪና እውን ልክዕ ከምታ ካዲላክ መኪና ሓሓሊፋ ክትጥቀመላ ትረአያ። እዛ ሃብታም ስነ ጥበባዊት ብዘይካ ኣብ ውልቃዊ ዋኒና ኣብ ናይ ግብረ ሰናይ ማሕበራት እውን ትነጥፍ እያ። ኣብ 2020 ዶሊ ባርተን ንናይ ኮሮና ቫይረስ መጽናዕታዊ ምርምር ዝውዕል $1,000,000 ንዩኒቨርሲቲ ቫንደርቤልት ኣውፍያ ነይራ። እዚ ወፈያ እዚ ኣብ ግዚኡ ኣብ ምምዕባል ክታበት ኮሮና ቫይረስ ልዑል ኣስተዋጽኦ ከም ዝነበሮ ክፍለጥ ተኻይድሎ። ቁፅሪ 3 ሴሊን ዲዮን ኣየናይ ከም ዝበለጽ ንምግማት የሸግረካ እዩ። ናይ ሴሊን ዲዮን ድምፂ ዶ የገርመኩም ወላቲ ጠገለ ዘይብሉ ኣስታት $800,000,000 ዝግመት ራእሰ ማላ። እቲ ፍሪ ናባኹም ንገድፎ። ካብዘን ኣብዚ ጠቒስናያን ዘለና ደቂ ኣንስትዮ ፍልይ ብዝበለ እዛ ካናዳዊት ድምፃዊት ዝበዝሐ ምንጪ ሃብታ እቲ ንምስምዑ ኣዝዩ ባህ ዘብል ድምፃ እዩ። ርግፅ እዩ ካብቲ ቅድሚ ቁሩብ ዓመታት ብሞት ዝተፈልያ ኣብ ምፍራይ ሙዚቃ ዝነጥፍ ዝነበረ በዓል ቤታ ገለ ቁሩብ መጠን ገንዘብ ክትወርስ በቂዓ እያ። እንተኾነ ግን ዝበዝሐ ካብ ሃብታ በዓላት ዘጥረየቶ እዩ። ሴሊን ዲዮን ካብ ርኹባት ስድራ ኣይኮነትን ተወሊዳ። እንተኾነ ግን ኩሉ ነገራት ምስቶም 13 ኣሕዋታ እያ እናተኻፈለት ዓብያ። ብርግፅ ድማ ዕድመ ንእስነታ ኣሰልቻዊ ነበረን። ግዜ ቁልዕነታ ምስ ኣብቅዐ ግን ሴሊን ዲዮን ኣብቲ ኣብ ሞንትሪያል ዝርከብ ኣስታት $29,000,000 ዝግመት ውልቃዊ መንበሪ ገዛ ናይ ብሕታ ክፍሊ ክትውንን በቂዓ እያ። ግን እዚ ጥራይ ኣይኮነን ኣብ ሪል ስቴት ዘወፈረቶ ራእሰ ማል። ኣብ ደሴት ጁፒተር ኣዝዩ ምዕጉር ህንፃ $20,000,000 ገዚኣ እያ። ነዚ ቤት ጸኒሓ $8,000,000 ከሲባ ሸይጣቶ። ዋላ እኳ ኣብዚ ሴሊን ዲዮን ትነብር ነይራ ኢልካ እንተተዛሪብካ ንኽብሪ ዋጋ እቲ ህንፃ ብተዓፃፃፊ ናይ ምውሳኽ ተኽእሎ ዝለዓለ እንተኾነ ነዚ መኽሰብ ንምግሓጥ ብዙሕ ውረድ ደይብ ዘድልዮ ዕዳጋ ኣይኮነን። እዛ ንግስቲ ዕድላት ዝኾነት ድምፃዊት ኣብ ሃገረ ኩባ እውን ሓደ ሕስር ዝበለ ህንፃ ትውንን እያ። እዚ ህንፃ ብኣስታት $2,000,000 እዩ ተዓዲጉ። ናብ ናይ ሴሊን ዲዮን ጋራጅ እንተተዛዊርና ብምግራም ኣፍኩም ማይ ክመልኣኩም እዩ። ሮሊስ ሮይስ፣ ኮርኒሽ፣ ማርሴዲስ ቤንዝ፣ ማይቢቺ፣ ኣውዲ፣ ቡጋቲን፣ ሾርቮሌትን ዝዓይነተን መካይን ትውንን። እወ ብልክዕ እዛ ኮኸብ ድምፃዊት ሓያል ኣፍቃሪት መካይን እያ። እንተኾነ ግን እታ ኣዝያ ዝበለጸትን ዝኸበረትን ናይ ሴሊን ዲዮን መኪና ኣብቲ ጋራጅ ኣይትረኽባን ኢኻ። ኣብ ካልእ ውሕስ ቦታ ከም ጥቕመት እዩ ዝውረየላ። ብዘይካዚ ኣስታት $14,000,000 ዝዋጋኣ ውልቃዊት ነፋሪት እውን ትውነን እያ። እዛ ነፋሪት እዚኣ ናብ ዝተፈላለየ ከባቢታት ዓለም ኣብ ትንቀሳቐሰሉ እዋን ኩሉ ሻዕብወና ኣላ። ቁፅሪ 2 ማዶና ኣብ 80ታት ማተርያል ጌርል ብላክ ኢላ ክትደርፍ ከላ ድሕሪ 4 ዓመታት ኣስታት $850,000,000 ሃብቲ ክህልወኒ ኢላ ሓሲባ ተፈልጥ ኣይመስለንን። በቲ ኣብ ስነ ጥበብ ዝነበረ ኣበርክቶ ኣዝዩ ዘደንቕ ዓወት እዩ። ምኽንያቱ ክሳብ እዛ ሎሚ ዕለት ኣስታት $300,000,000 ኣልበምን 262 ሽልማታትን ክትዓትር በቂዓ ኣላ። እዛ ኣሜሪካዊት ንግስቲ ሙዚቃ ፖፕ ኩሉ እቲ ዘለዋ ሃብቲ ሳናቲሙን ከይተረፈ ይግባእ እዩ። እንተኾነ ግን እዛ ኣብ ንዋታዊ ነገራት ከም እትኣምን ዝንገረላ ድምፃዊት ኣዝዩ ዝተጋነነ ንምስምዑ ዘደንፁ ዓይነት መነባብሮ እያ ትሓልፍ። ብዘይካቲ ናይ ቀበጥበጥ ዝመስል መነባብሮኣ
مادونا عبسنة بباوي فريات كم كب أعزام السلو أستاذ 100 مليون دولار أفسيسالا زد رايقنا يكونن كم نقداو وفريز حساب الله عبر الاستيتون بصفحاتيات تنطف عبر لندن تراي شدشت عبيت هنساتات تونن عب برتغال زركب 9 مليون دولار زود زبيت 7 مليون دولار زقمت اب نيويورك إذا أزيز خبر التونن هنسا اب سنترال بارك أمريكا زركب 23.5 مليون دولار زقمت هنسايو نزوم كلهم كنت أقصهم زنحنا جن مستي 32 مليون دولار زقمت أزيو معبر من برغزا زوادا دور يكونون بزي كازي مادونا وانا كابيت صبوات مكاين ونيا اتن بركت زبلا مكاينا بحوار أستات 100 دولار يقمتا اتا أزياز خبرت زبات المكينا جن مايا بيجي 62S كوينا كسب 1.4 مليون دولار بيلات قمت إذا ساعتن درافيتن زخون سندباويت بزي كازي كالنا بالدباباي زي وصحابتي كم زلواون بوزحاتي نقاريو قطري حدا ريحانا ناي باربادوس زعبي سددا إذا بليونر كتكون زبقعت قوالايا انت تبحله كاب حق إزرحاق يكونن قدمي 35 عدمي مرقازا عبدالجا بليونرات كترقز زبقعت بحار سنة بباويتيا ريحانا بسبات بزح كم زي تقدسو يزنقرلا حقيقة عبانكخا 1.7 بليون طعمات تهاليكا سبدا زي بعلوه قدس الكايو إذا ناي بوب قدي موزيكا تزعواتي تزوخونات قوالا نستيتي كاب كل النتقسن زانحنا لكنستيو زهب تمتراي كونتن اتازنا أستونيا كم تلمود 6 مليون كدحال بمتراي شيتكا 3 بليون دولار كتخابد اي تخلني خا ريحانا جن 315 ديجيتال كدحون شيتايا إذن كالن تدماميرو دما كاب عالم مبل 16 زهب تمتقوالا نستيتي نختكون أبقعوا يركبالو إذن أبو وفر النقدن كمون أبتنطفلو عودي أزيا برتي عسل السرحتيا نزعوت كتبوت حكي إلى زلا زبزح من جاتاويا اتأزيو معرق زخونة نايم ملاخعي زشيد تكالايو إذا تكال أكل تشحن أسران أستاد 550 مليون دولار جنزبين كأساس نيرو دحيرو إذا سافيج إكس فينيتي ستبهال تكال 1 بليون دولار تجميتو نيرو ريحانا عبزي تكال 30 ميتاويت بركلوا لك كم تم مساتو هبتمات ريحانا عب جزاوتي بزح جنزبيات أوفر زي كم تم قالوت جن نتي جزاوتي نا موزيكا كليب نختصر إلى تعدو قمو تاني حابز تعزات في مخسب تشوتو عبز حالف عامتها دراي أستاد 75 مليون دولار كوتو زخولو جزاوتي عب بيفرلي هيلسن لوس أنجلسن عدي قالا إذا نقست دمزاويت زمزاتو اللبوتان حلوفان ونا يرسعتن أما بوك والعدا 22 مليون دولار زقمت عزيو معروك هوتيل توننيا إذا وفري بمقبالا دما بدك عدا كم جقنايات غتسر بزي كازي ريحانا بركز بلا مكاين توننيا كان بورش تروبو رولز رويس 400 شيح دولار اتقمت مايا باجي اتاز خبرت مكينة اغن 750 شيح زواقع لامبرغيني افانتادوريا إذا كل زرزرات كبور كمسل يخاليو انتخونا اغن إذا نقستي كاريبيان كابتوم اتحششهم نقرات قنطاري يزوري لا زلو اتيز خبر نبرتا بجامعة مخانو نخلو سماعي زقرميو كمو استختا دما عبيتا زركب أقحو غزا الباساتن فرنيشرن أستاد 4 مليون دولار عبيلو يقمت نايسا دمتصاويت كداونتن مسارحتاتن دما اتوم زخبرو نبرتا مخانوم بزوحاتي سمامعو زخبركم تخطاتلتنا كابزنا باخم زبلناين 10 زهبتا ماسنت بباوين دقنستيو نسخاتكم نمن تدنقو رئيتكم أبوتا كومنت أسفروا لنا لومي حزنا لكم زمزانا زي تخطاتلكم وينيرو عبز قتل كسام الرخب سلام